ነበርቲ ንኡስ ዞባ ሓመልማሎ ኣብ ዝናብ ክራማት ጥራይ ከይተወሰኑ ኣብ ከባቢኦም ንዘሎ ጸጋታት ማይ ብግቡእ ተጠቒሞም ልምዓት ጀራዲን ከሰስኑ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ጸዊዑ። ምስ ወከልቲ ህዝቢ ኣብ ዝገበሮ ርክብ ኣቶ ዓሊ፣ እቲ ንኡስ ዞባ ንሕርሻ ፍረታትን ኣሕምልትን ምቹእ ስለ ዝኾነ፣ ኣልማዕቲ ጻዕርታቶም ብምሕያል ንዕዳጋታት ከባቢኦምን ኪንኡን ከቕርቡ፣ ከምኡውን ንጸጋታት ከባቢኦም ብውሕልነት ክጥቀምሉን ብግቡእ ክዕቅብዎን ተላብዮም። ምጥርናፍ ዓድታት ህዝቢ ዝተማልአ ማሕበራዊ ኣገልግሎት ንኽረክብ ባብ ዘርሑ ስለ ዝኾነ፣ ዘይተጠርነፋ ዓድታት ብኣጋ ክጥርነፋ ብምዝኽኻር ድማ፣ ብሰንኪ ዘይጥጡሕ ጽርግያ ዝስዕብ ዘሎ ጸገማት መጓዓዝያ ንምፍዋስ፣ ጽርግያ ሓመልማሎ ሃበሮ ብግቡእ ንኽጽገን ምቅርራባት ይግበር ከም ዘሎ ሓቢሮም። ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ብወገኑ፣ ነበርቲ ኣብ መደባት ዳግመ ህንጸትን ልምዓትን ዝወስድዎ ዘለዉ ተበግሶታት ድሕሪ ምምጓስ፣ ውጽኢት ንጥፈታት ህዝቢ ንምድራዕ ምምሕዳር ንኡስ ዞባ ጻዕርታቱ ከሐይል ምዃኑ ገሊጹ። ተሳተፍቲ ድማ ንምዕባለን ብልጽግናን ከባቢኦም ካብኦም ዝሕተት ንምምላእ ከም ወትሩ ድልውነቶም ብምርግጋጽ፣ ጉዳይ መጓዓዝያን ዝስተ ጽሩይ ማይን ቅልጡፍ ፍታሕ ክናደየሉ ተላብዮም። ኣብ መጋሃጫታት ዞባ ጋሽ ባርካ ብሓፈሻ፣ ኣብ መስመር ባረንቱ ተሰነይ ኣብ ዝርከቡ ድማ ብፍላይ ዝኽሰት ባርዕ ሓዊ ኣብ ልዕሊ ሳዕርን ካልእ ባህርያዊ ጸጋታትን ጉድኣት የስዕብ ብምህላው፣ ንምግትኡ ሕብረተሰብ ተርኡ ከዕዝዝ ጻውዒት ቀሪቡ። ኣካያዲ ስራሕ ምምሕዳር ንኡስ ዞባ ጎኘ ኣቶ ኣቡበከር መሓመድ፣ ብሰንኪ እቲ ብተደጋጋሚ ዝፍጠር ባርዕ ሓዊ ሰፊሕ ናይ መጋሃጫ ቦታታት ይህሞኽ ስለ ዘሎ፣ ብፍላይ ጓሶት፣ ሓረስቶትን ገያሾን ልዑል ጥንቃቐ ክገብሩን ሓላፍነታውያን ክኾኑን ጸዊዖም። ኣብዚ ቀረባ እዋን ኣብ መስመር ጎኘ ሃይኮታ ኣብ ከባቢ ሊባንያይ ዝተኸስተ ባርዕ ሓዊ መቐጸልታ ናይቲ ብተደጋጋሚ ዝኽሰትን ኣብ መግቢ ጥሪት ዓቢ ሃስያ ዘውርድን ተመሳሳሊ ተርእዮታት ከም ዝኾነ ዝሓበሩ ነበርቲ፣ እቲ ብዝበዝሐ ብሰንኪ ሸለልትነት ዝኽሰት ዘሎ ምዃኑ ገሊጾም። ዳይሬክተር ኣሕዳሪት ቤት ትምህርቲ ጎኘ ኣቶ ክብሮም ኣስመሮም ድማ፣ ኣብቲ ከባቢ ዝኽሰቱ ባርዓት መብዛሕትኡ እዋን ብሰንኪ ጓሶት ከየጥፍኡ ዝገደፍዎ መጋርያ፣ ሓረስቶት ንቆጥቋጥ ዝውልዕዎ ሓዊ፣ ከምኡውን በቲ መስመር ካብን ናብን ዝመላለሱ ገያሾ ዝድርብይዎ ዘይጠፍእ ሽጋራ ምዃኑ ጠቒሱ፣ ዝወርድ ዘሎ ሃስያ ቀሊል ስለ ዘይኮነ፣ ነፍሲ ወከፍ ዜጋ ሓላፍነት ተሰሚዕዎ ንዝተጠቕመሉ ሓውን ሽጋራን ብግቡእ ከጥፍእ ኣተሓሳሲቡ። ንመስርሕ ህንጸት ጽርግያ ድባርዋ ማይ ኣልቦ ዝምልከት ዋዕላ ብ20 ሕዳር ኣብ ከተማ ድባርዋ ተኻይዱ። ኣብቲ ዋዕላ ካብ 16 ምምሕዳራት ከባቢ ዝመጹ ልዕሊ 200 ወከልቲ ህዝቢ፣ ኣነባበርቲ ዓዲ፣ ኮሚተ ልምዓት ከተማን ገጠርን፣ ከምኡውን ሓለፍቲ ኣብያተ ጽሕፈት መንግስትን ኣባላት ባይቶን ተሳቲፎም። ሓላፊ ምምሕዳርን ፋይናንስን ዞባ ድባርዋ ኣቶ በረኸት ጊላ ኣብ ዘስምዖ ቃል፣ ጽርግያ ካብ መሰረታውያን ጠለባት ማሕበራዊ ኣገልግሎት ምዃኑ ጠቒሱ፣ ተወጢኑ ዘሎ መደብ ኣብ ማሕበራዊ ቁጠባዊ ህይወት ነበርቲ ዓቢ ኣገዳስነት ከም ዘለዎ ኣብሪሁ። ንሱ ወሲኹ፣ እቲ መስርሕ ብኣድማዕነት ንኽትግበር ተጠቀምቲ ናይቲ መስመር ዝኾና 16 ምምሕዳራት ከባቢ ንህዝቢ ብግቡእ ዝውድባን ዘወሃህዳን ኮሚቴታት ከቑሙ ብምዝኽኻር፣ ምምሕዳር ንኡስ ዞባ ኣብ ጎድኖም ከም ዘሎ ኣረጋጊጹሎም። ኣቦ ወንበር ኮሚተ ልምዓት ማይ ለሓም ኣቶ ዘወንጌል ገላዊ ብወገኑ፣ ነቲ መደብ ንምትግባር ካብ 2010 ሓያል ምንቅስቓስ ክካየድ ምጽንሑ ብምጥቃስ፣ ነዚ ዝበጋገስ ዘሎ ፕሮጀክት ንምዕማም ህዝቢ ካብኡ ዝሕተት ከማልእ ድሉው ከም ዘሎ ሓቢሩ። ወከልቲ እተን ዓድታት ድማ፣ እዚ ብሰንኪ ዘይጥጡሕ ጽርግያ ንተሽከርከርቲ ከጸግም ዝጸንሐ መስመር ብዘመናዊ ቅዲ ንኽህነጽ መንግስቲ ፍቓድ ብምሃቡ ድሕሪ ምምስጋን፣ ቅሩብነተን ንምዕዋቱ ኣረጋጊጾም። ጽርግያ ድባርዋ ማይ ኣልቦ ብክልተ ዓበይቲ መስመራት ን46 ዓድታት ዘገልግል ልዕሊ 60 ኪሎ ሜትር እዩ። ተምሃሮ 11 ክፍሊ ንኡስ ዞባ ሽዕብ ንዘሎ ዕድላት ላዕለዋይ ትምህርቲ ብግቡእ ክጥቀምሉ ዘለዎም ድልውነት ገሊጾም። ንሳቶም ነዚ ዝገለጹ፣ ምስ ሓላፊ ኣብያተ ትምህርቲ ካልኣይ ደረጃ ዞባ ሰሜናዊ ቀይሕ ባሕሪ መምህር ስዒድ ሳልሕ ኣብ ዝገበርዎ ርክብ እዩ። ኣብቲ ወለድን መሻርኽትን ዝተሳተፍዎ ኣኼባ፣ ኣብ ትምህርታዊ መዳይ ንዘሎ ብልጫታትን ተኸፊቱሎም ንዘሎ ዕድላትን ብግቡእ ተገንዚቦም፣ ክብርታት ሕብረተሰቦም ወሪሶምን ዓቂቦምን ኣብ ትምህርቶም ከም ዝደፍኡ ኣረጋጊጾም። መምህር ስዒድ ብወገኑ፣ ብግዝያዊ ረብሓታት ከይተታለሉ ንዝረኽብዎ ዕድላት ምቕሳም ፍልጠት ብንባብን መጽናዕትን ብምድራዕ ተወዳደርቲ ክኾኑ ተላብዮም። ወለዲ ድማ ንተራ ኣሕደርቲ ኣብያተ ትምህርቲ ኣብ ገስጋስ ትምህርትን ምትብባዕ ተምሃሮን ብምጥቃስ፣ ደቆም ኣብነታውያን ንክኾኑ ከም ዝጽዕሩ ገሊጾም። ኣብ ንኡስ ዞባ ፎሮ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ከኣ ብፍላይ ንምቁጽጻር ምስ መሻርኽቲ ዝተኻየደ ስራሕ ዘተባብዕ ውጽኢት ከም እተረኽቦ ሓላፊ ማእከል ጥዕና እቲ ንኡስ ዞባ ነርስ መርሃዊ ሓድጉ ሓቢሩ። ሓፈሻዊ ኩነታት ጥዕና እቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ነርስ መርሃዊ፣ እቲ ከባቢ ዓሳ ብምዃኑ ተርእዮ ሕማም ዓሶ ልዑል እኳ እንተኾነ፣ ሚኒስትሪ ጥዕናን መሻርኽቱን ብዘካይድዎ ዘለዉ ንጥፈታት ግን ቁጽሪ መልከፍቲ በብእዋኑ እናነከየ ይመጽእ ከም ዘሎ ኣረዲኡ። ተመዝጊቡ ዘሎ ዓወት ድምር ውፅኢት ናይ ዝተኻየደ ውሁድ ስራሕ ምዃኑ ዝሓበረ ኣመሓዳሪ ንኡስ ዞባ ፎሮ ኣቶ ዳዊት እምባየ፣ ነበርቲ ብዝተመዝገበ ዓወት ከይተዛነዩ ፅሬት ከባቢኦም ኣብ ምሕላውን ግቡእ ኣጠቓቕማ ናሙሴ ኣብ ምዝውታርን ክነጥፉ ኣዘኻኺሮም። ተሳተፍቲ ብግዲኦም ብዝሰላሰል ዘሎ ጥዕናዊ ንጥፈታት ኣብ ዕለታዊ ህይወቶም እወታዊ ለውጢ ይመጽእ ከም ዘሎ ብምጥቃስ፣ ምስ ምእታው ወቕቲ ክራማት ጣንጡ ዝራብሓሉ ከባቢታት ተለልዮም ወፈራታት ማእቶት ክውደብ ጸዊዖም። ኣብ ንኡስ ዞባ ፎሮ ሓንቲ ማእከልን ክልተ መደበራትን ጥዕና ኣለዋ። መንእሰያት ውዳቤኦምን ንቕሓቶምን ኣሐይሎም ኣብ ኩሉ መዳያት ብሉጻት ንክኾኑ ክጽዕሩ ኣብ ሃማመተኤ ዞባ ደቡባዊ ቀይሕ ባሕሪ ሓላፊ ክፍሊ ፖለቲካን ውዳበን መንእሰይ ዑስማን መሓመድ ሓቢሮም። መንእሰይ ዑስማን ምስ ኣባላት ሕመረት፣ ኣካየድቲ ኣካልን ክለባትን ንኡስ ዞባ ዓሰብ ኣብ ዝገበሮ ርክብ፣ መንእሰያት ኣብ ምዕባለ ሃገር ዓቢ እጃም ዘለዎም ቀጸላ ሕብረተሰብ ስለ ዝኾኑ፣ ዓመት መጸ ብዝተፈላለዩ ዓውድታት ብዝሒ ዘለዎም መንእሰያት ክምረቑ ምዕዛብ መርኣያ ናይቲ ኩሉ መዳያዊ ፍልጠት ክዓጥቁ ዝግበር ዘሎ ወፍሪ ምዃኑ ኣብሪሆም። ሃማመተኤ መንእሰያት ብክለባት ተወዲቦም ዝንባሊኦም ከለልዩን ከማዕብሉን ዘካይዶ ጻዕሪ ንምዕዋት ኣበርቲዖም ክነጥፉ ድማ ኣዘኻኺሮም። ሓላፊ ሃማመተኤ ንኡስ ዞባ ዓሰብ መንእሰይ ሙኽታር ሓመዱ ብወገኑ፣ ብቐንዱ ኣብ ተምሃሮ ማእከላይን ካልኣይን ደረጃ ዝቐንዑ ሰፋሕቲ መደባት ተወጢኖም ከም ዘለዉ ብምጥቃስ፣ መንእሰያት ተሳትፎኦም ከዕዝዙ ጸዊዖም። ተሳተፍቲ ብወገኖም፣ ዝካየዱ መደባት ኣብ ትምህርቶም ዕለታዊ ህይወቶምን ኣገዳስነት ዘለዎም ብምዃኖም፣ ኣበርክቶኦም ከሐይሉ ምዃኖም ኣረጋጊጾም።